ሓድር ኣጣቕዕሉ። ሓዳር፣ እዛ ዓባይ ትምህርቲ። ተዓወት፣ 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 ተዓወት። ሰላም ክቡራት ተዓዘብቲ፣ እዚ እውን ሎሚ ንጅምሮ ዘለና ላዛ ቆልዑ ኣብ ጅዳ እዩ። እቲ ቦታ ድማ ከምቲ ኣቐድም ኣቢልኩም ኣብ ዝተፈላለየ መደባት ናይ መደብ ተዓወት ከም ዝረኣኹሞ፣ ማሕበረኮም ኤርትራውያን ጅዳን ከባቢኣን እዩ። ኣብዚ ቅድመይ ክልተ ኣጋይሽ ሒዘልኩም መፅየ ኣለኹ። ኣስማቶም ባዕሎም ክነግሩና እዮም። أيمن. أيمن من؟ عبد القادر. أيمن عبد القادر، أمسك الميكروفون، ما تنزل الميكروفون. أيوة، أيمن، أنت تدرس فصل كم؟ 3C. ها؟ 3C. 3C. بس أنا የቐንየልና፣ የቐንየልና። እዚ ርችት ኣብ ጥቓ መሬት ስለ ዝኾነ ቀልጢፉ እንዳነተጎ ትዒብና ኢና ዘለና። ብዝተኻኣለና መጠን ዋላ ፍርቂ ሰማይ ኮይንና ወይ ኣብ ጥቓ ቦሎፎን ኮንካ ምድርባዩ ክሓይሽ እዩ። ሕራይ ናይ ሎሚ ክቡራት ኣጋይሽ፣ ክቡራት ተዓዘብቲ፣ እቶም ኣብዚ ዘለኹም ኣጋይሽ፣ ኣብ ኔው ትርእዩና ዘለኹም ከኣ ተዓዘብቲ፣ እዚኦም እውን ተዓዘብቲ እዮም፣ ኩሉ ሓደ እዩ፣ ኣጋይሽ እውን ክኾኑ ይኽእሉ እዮም። ብሩኽ ምሸት ይግበረልና። ክንጅምር ኢና። እቶም ኣጋይሸይ ሪኢኹሞም ኣለኹም። እስከ ሙሉእ ሽምኪ ንገርዮም። ሙሉእ ሽምኪ ንገርዮም። ንገርዮም። ኣነ ሲልቫና ኤፍሬም ይበሃል። እወ፣ ሲልቫና ኤፍሬም ትበሃል። ኣበይ ኢኺ ትመሃሪ? መዋእለ ህፃናት። መዋእለ ህፃናት። ዓበይቲ ኣበይ እዮም ዝመሃሩ? ዓበይቲ? ኣዝያ? ኦሮታ። ኦሮታ እዮም ዝመሃሩ ዓበይቲ። ኣረገውቲ ሰብኡትን ኣንስትን ከ ኣበይ ይመሃሩ? ሰብኡትን ኣንስትን ወይ ኣብ ኦሮታ ወይ ዳ ጁነር ወይ ሃይ ስኩል። ኣጣቑዕላ፣ ኣጣቑዕላ። ኣረገውቲ ሰብኡትን ኣንስትን ኣብ ኦሮታ፣ ኣብ ጁኒየር፣ ኣብ ሃይ ስኩል ይመሃሩ። ዓቢ ሰብኣይ ከ ክንዳይ ዝኸውን ኣበይ ይመሃር? ኣበይ ይመሃር? እወ። ወይ ኣብ ዳ ኦሮታ። ወይ ኣብ ቤተክርስትያን። ወይ ኣብ ቤተክርስትያን። ወይ ኣብ መስጊድ። ወይ ኣብ መስጊድ። ወይ ሃይ ስኩል። ወይ ኦሮታ። ሙሉእ ሓሳባት ሰሪሕኪ ትኽእሊ ዲኺ? ሙሉእ ሓሳባት ክትሰርሒ ትኽእሊ? ዞባ እንታይ ማለት እዩ? ዞባ። ዞባ ትፈልጥያ? ኣይፈልጣን እየ። ላዕሊ ኸ? ላዕሊ። ላዕሊ እንታይ ማለት እዩ? ላዕሊ? እወ። እዚ ሰማይ። እ? ሰማይ። ሰማይ ማለት እዩ ላዕሊ። ሓቃ፣ ንፍዕቲ፣ ንፍዕቲ። ላዕሊ ማለት ሰማይ ማለት ክኸውን ይኽእል፣ ወይ ላዕሊ ማለት ካብቲ ታሕቲ ብርኽ ዝበለ ቦታ ማለት እዩ ላዕሊ። እቲ ታሕቲ ኸዓ ካብቲ ላዕሊ ትሕት ዝበለ። ጽቡቕ መልሲ እዩ። ሕራይ ሲልቫና፣ ምስላ ክሓተኪ እየ። ተመን ዝረኣየ፣ ተመን ዝረኣየ ብልሕጺ ተዳህለ። እንታይ ማለት እዩ? እስከ ከተጣቕዑላ ኢኹም፣ ክትምልሳ እያ። ተቐሪብኩም ጥራይ ጽንሑ። ተመን ዝረኣየ ብልሕጺ ተዳህለ። ኣብያትኪ? እስከ ፈትንያ። ተዳሂሉ። እ? ተዳሂሉ። ተዳሂሉ፣ ተዳሂሉ። ንፍዕቲ እዛ ጓለይ። ተመን ዝረኣየ ብልሕጺ ተዳህለ። እንታይ ኮይኑ? ተዳሂሉ። እቲ ተመን? እ? እቲ ተመን ድዩ? እወ። እንታይ ኮይኑ ተዳሂሉ? እ? እንታይ ኮይኑ? እቲ ምድሃል። እወ። እቲ ምድሃል። እቲ ተመን ድዩ ተዳሂሉ? እወ። እንታይ ኮይኑ መስኪናይ? ከምዚ ኢሉ ንቁልቁል ኣፉ ተደፊኡሲ፣ ካብኡ ሽዑ እቲ መሬት ንፋስ መጺኡ ከምዚ ገይሩ ቀላዕ ኣቢሉ ኣውርቅ ኣቢልዎ። ሽዑ ኣብ ዓይኑ ኣትይዎ? ተቆሊዑ። እወ። ወይ ምስኪና፣ ኣጣቕዑላ፣ ኣጣቕዑላ። እቲ ተመን ዝተዳህለሉ ምኽንያት መሬት ተመንሲ ታሕቲ መሬት መሬት ስለ ዝኸይድ ዶሮና ምስ ገበረ፣ ምስ ዶሮና ገለ ተኾይኑስ ብቐሊሉ ኣብ ዓይኑ ይኣትዎ እሞ ይደሃል። ሕራይ፣ ካልእ ከዓ ክሓተኪ፣ ኣፍሪካ ሲ እንታይ ማለት እዩ? ኣፍሪካ። እስኪ ትፈልጥዮ? ኣፍሪካ፣ ኣፍሪቃ ማለት እዩ። እንታይ ማለት እዩ? ኣፍሪቃ ማለት እዩ። እንታይ፣ ኣፍሪቃ? ኣፍሪቃ ማለት እዩ። ኣፍሪቃ ማለት እዩ፣ ኣፍሪቃ። ኣጣቕዑላ፣ ኣጣቕዑላ። ኣፍሪቃ፣ ኣፍሪቃ ማለት እዩ። መን እያ እታ ሪካ? ሪካ እንታይ እያ? ሪካ? ኣፍሪቃ ማለት እያ። ሪካ ማለት ከዓ ኣፍሪቃ ማለት እያ። ብጠቕላልኡ ኣፍ ናይ ሪካ ይኸውን እሞ። እወ። እወ፣ ኣጣቕዑላ፣ ኣጣቕዑላ። ኣፍሪካ ማለት ናይ ሪካ ወይ ናይ ሪታ ኣፍ ማለት እዩ። ኣፍሪታ ትዝብልዋ ከማን ጽቡቕ ነይሩ ንኣፍሪቃናስ። ንፍዕቲ እዛ ጓለይ። ሕራይ፣ ኣስግርሉ። ኣቶ ኣሕመዲን፣ ሕጂ፣ ሙሉእ ስምኩም፣ ሙሉእ ስምካ፣ ሙሉእ ስምካ ንገሮም። ሙሉእ ስምካ፣ ሙሉእ ስምካ እንታይ ማለት እዩ? እስከ መልሳ። እዚ ጅግና እዩ፣ ጅግና እዩ፣ ንፉዕ፣ ከተጣቕዕሉ ኢኹም ከማን። ሙሉእ ስምካ እንታይ ማለት እዩ? እንታይ ማለት እዩ? ናሆም፣ ሙሉእ ስምካ እንታይ ማለት እዩ? ሙሉእ ስምካ። እስከ ፈትና፣ ማይክሮፎን መሓዝ። ሓዛ፣ ሓዛ፣ ኣብ ጥቓኻ ግበራ። ሙሉእ ስምካ? እወ፣ ሙሉእ ስምካ እንታይ ማለት እዩ? ሙሉእ ስምካ? እዚ ስም። ስም። ስም ናይ መን? ናይ ሰብ። ናይ ሰብ። ኣይ፣ ናይ እቲ ሙሉእ ስምካ ዝበሃል ሰብኣይ ኣሎ? የለን። ኣበይ ደኣ ኣሎ? እንታይ ደኣ ማለት እዩ? ሙሉእ ስምካ ዝበሃል ጎረቤት ወይ ገለ ትፈልጦ ኣለካ? የብለይ። የብልካን? የብሉን። ስለዚ እንታይ ማለት እዩ ሙሉእ ስምካ? ሙሉእ ስምካ? ሙሉእ ብርሃን ከ? ሙሉእ ብርሃን። እወ። ሙሉእ ብርሃን እንታይ ማለት እዩ? ሙሉእ ብርሃን እዚ ሰብ። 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 ኣጣቕዕሉ፣ ኣጣቕዕሉ። ንናሆም፣ ንናሆም ኣጣቕዕሉ። ሕራይ። ሙሉእ ስምካ ሰብ እዩ፣ ሙሉእ ብርሃን ከኣ ሰብ እዩ። ሕራይ። ሽምካ ንገሮም። ኣሕመዲን ጃምዕ። ኣሕመዲን ጃምዕ። እንታይ ኢሉ? ኣሕመዲን ጃምዕ። ኦ፣ ከምዚ ግበር። ኣማ፣ በል ባዕልኻ እባ ተዛረብ፣ ንፉዕ እንዲኻ ንስኻ። ተዛረብ። ኣሕመዲን ጃምዕ። ኣሕመዲን ጃምዕ፣ ኣሕመዲን ጃምዕ። ሕጂ እንታይ ክሓተካ ኣሕመዲን፣ ጸላኢ ዕርቃን እንታይ ማለት እዩ? ዕርቃን። ጸላኢ ዕርቃኑ ወፂኡ እንታይ ማለት እዩ? ሰብ። ሰብ። ሰብ? እወ። ናሆም ከ? ኣነ ጸላኢ ዕርቃኑ ወፂኡ ማለት? ወፂኡ? እወ። ወያነ። ወያነ! ኣጣቕዕሉ፣ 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 ኣጣቕዕሉ። ሓዛ እስከ፣ እስከ፣ ጸላኢ ዕርቃኑ ወፂኡ እንታይ ማለት እዩ? እዚ ወያነ። ወያነ። ጸላኢ ዕርቃኑ ወፂኡ ማለት ወያነ ማለት እዩ። እስከ ኣሕመዲን፣ ወያነ ኣብ ክንደይ ይምቀል ትፈልጦ? ኣብ ሰለስተ። ኣብ ክንደይ? ኣብ ክንደይ? ኣብ ሰለስተ። ኣብ ሰለስተ፣ ኣብ ሰለስተ። ኣጣቕዕሉ፣ ኣጣቕዕሉ። ኣብ ምንታይ፣ ኣብ ምንታይ ይምቀል? እስከ ኣብ ምንታይ፣ ኣብ ክንደይ ይምቀል? ካብ ሰለስተ። እንታይ፣ እንታይ እዮም? ሰራዊት፣ ፖሊስ። ኣብ ክንደይ ይምቀል? እዚኣ እባ ሓዛ፣ እዚኣ እባ ትረስዓ። ኣብ ክንደይ ይምቀል? ኣብ ሰለስተ። ኣብ ኣርባዕተ። መነ መን እዮም? ፖሊስ። ሰራዊት። መንግስቲ ሃይለ። መን? መን? ሃይለ። መንግስቲ ሃይለ። መንግስቲ ሃይለ። ኣጣቕዕሉ፣ ኣጣቕዕሉ። መን እዩ መንግስቲ ሃይለ ኸ? መንግስቲ ሃይለ ማርያም። ሓዛ እባ፣ ሓዛ። መን? መንግስቲ ሃይለ ማርያም። መንግስቲ ሃይለ ማርያም። እሱ ኸማን ምስ ወያነ? ሕራይ። ካልእ ኸ? ካልእ ኸ? ኣብ ክንደይ ካልእ ኣሎ? ሰራዊት፣ ፖሊስ? ወያነ፣ መለስ። መለስ። ሶማል። ሶማል። ኦ፣ ሕራይ፣ ካልእ ከ ኣለዎም ድዩ? እሞ 10 እዩ ትምቀል። በዛ ዓይነት እዚ። ሕራይ፣ ኣሕመዲን ሃብዮ፣ ሃብዮ። ኣሕመዲን፣ ኦ። ሕራይ፣ ወያነ ኣብ 10 እዩ ድምቀልካዮ ናሆም፣ ኣብ ክንደይ? ኣብ ሰለስተ እዩ። ኣብ ቁጽሪ ድሓር በዚሕልና እምበር ኣብ ሰለስተ እዩ ድምቀል፣ እ? እወ፣ ሕራይ፣ ሓንቲ ክሓተካ እየ። ምስላ ትፈልጥ ዶ? ምስላ ከመይ ኢኻ ኣብ መጽናዕቲ ገለ ቅድሚ ሕጂስ? እ? ኣብ መጽናዕቲ። ኣብ መጽናዕቲ ናይ ምስላስ ንፉዕ ከም ዝኾንካ ነጊሮምኒ እዮም። ሕጂ ጅግናን ትክን መውጽኢ ኣይስእን እዩ ማለትሲ እንታይ ማለት እዩ? ከምኡ ይትበል፣ ወ፣ ትወድቕ ኢኻ፣ ወ፣ ሓቆ። ከምኡ ይትበል፣ ከምኡ ይትበል። ጅግናን ትክን መውጽኢ ኣይስእን እዩ እንታይ ማለት እዩ? መውጽኢ። እ? መውጽኢ። እንታይ? ጅግናን ትክን መውጽኢ ኣይስእን እዩ። እወ። ኣይስእንን እዩ። ኣይስእን እዩ። ኣጣቒሉ፣ ኣጣቒሉ። ጅግናን ትክን መውጽኢ ኣይስእን እዩ። ተሓቲቱ፣ እወ ይስእን እዩ። መልሲኣ፣ ንፉዕ ዝወደይ፣ ንፉዕ፣ ንፉዕ ኣሕመዲን ጃምዕ። ሓቀይ? ንፉዕ። ሕራይ፣ ሃቦ ኸኣ ሕራይ፣ መን ሽምካ? ሳሙኤል። ሳሙኤል ታደሰ። እ? ኣቶ ሳሙኤል፣ ክንደይ ዕድሜኹም? ክንደይ? 5። 5፣ 5፣ ጣቕዕሉ፣ ጣቕዕሉ፣ ንፉዕ። ሓውኻ ኣለካ? ሓውኻ ወይ ሓፍትኻ? ዘሩ። እ? ዘሩ። ዘሩ! ኣጣቕዕሉ፣ ኣጣቕዕሉ። እቲ ሕቶታት ከም ዘለዎ እዩ ዝምልሶ ዘሎ ሳሙኤል። ንፉዕ፣ ንፉዕ፣ ንፉዕ ዝወደይ። ሓውኻ ኸኣ ዘርኡ። ክንደይ ዕድሚኡ እሱኸ? ክንደይ? 4። 4! ኣጣቕዕሉ። ስጋዕ ሕጂ ዘይተጋገየ። ባባኸ ክንደይ ዕድሚኡ? 3። 3! ኣጣቕዕሉ፣ ኣጣቕዕሉ። ማማ ክንደይ ዕድሚኣ? 4። 4! ናይ መወዳእታ እየ ድሓተካ ሕጂ። ብጠቕላላ ኣብ ገዛኹም ክንደይ ዕድመ ኣሎ ብድምር? ክንደይ ከባቢ ክኸውን እቲ ዕድመ ኣብ ገዛኹም ዘሎ ብጠቕላላ? 4። 4? 4 ደኣ ናትካ እንድዩ። ብጠቕላላ ኣብዚ ገዛ እንዳ ሳሙኤልሲ ክንደይ ዝኣክል ዕድመ ኣሎ ኢልካ ትግምት? በዚ ክነግረና ጸንሐ። እቲ ውህሉል ናይ ዕድመ። ሓዛሞ? እቲ ዕድመ? እወ፣ ኣይተልግባ፣ ኣይተልግባ። ውህሉል ናይ ዕድመስ ኣይተልግባ። ኣይተልግባ። ናይ ዕድመ፣ ናይ ዕድመ ናይ እንዳ ሳሙኤል። ናይ እንዳ ሳሙኤል። እወ። ነዲኡ። እ? ነዲኡ። እወ፣ ነዲኡ ክንደይ ዕድመ? 50 ዓመታ። 50 ዓመታ፣ 50 ዓመታ፣ 50 ዓመታ። ኣቦኡ ኸ ክንደይ? ኣቦኡ 70። 70! ግርም እዩ ተሸሪፉሎም ዘሎ። ዓንተቦይ ሳሙኤል ብዶላር ክነግረና ጸንሐ ዕድመታት። ሕጂ ይሽረፍ ኣሎ ብጂኔ። እ? ሕራይ፣ ዘርኡ ኸ ክንደይ? ክንደይ ዕድሚኡ? 5። ናሆም፣ ክንደይ ገምትካ እስኻ? ሕጂ ሎሚ ብሳይንስ እዩ እዚ። እ? ናይ ዘርኡ። ዘርኡ ክንደይ ይኸውን ዕድሚኡ? ዘርኡ? እወ፣ ሓዛ፣ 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 ሓዛ። ዘርኡ እዚ 50። 50። ጽቡቕ ግምት እዩ። እስኪ ኣነ ሓደ ሓወይ ኣብ ወጻኢ ኣለኒ፣ ሚካኤል ሽሙ። እስኪ ዕድሚኡ ክንደይ ይኸውን ብግምት? 37። 37! ፈሊጥዎ፣ ፈሊጥዎ። ናብቲ በታ ሓንቲ ኣብ ግልባጣ እያ እሞ ደሓን 73፣ 37 ኩሉ ሓደ እዩ። ሕራይ፣ ሳሙኤል ክሓተካ እየ ሕጂ። ኣነ መን ሽመይ? መን ሽመይ ኣነ? ሳንዲያጎ። ኣጣቕዕሉ። ኦ፣ ካልእ ነገር እዩ። ሳንዲያጎ እንታይ ማለት እዩ? እንታይ ማለት እዩ? ሳንዲያጎ። እወ። በራሕ። በራሕ፣ በራሕ ማለት እዩ። በራሕ ማለት እዩ። ካልእ ኸ እንታይ ማለት እዩ? እ? ሳንዲያጎ ማለት እንታይ ማለት እዩ? ሳንዲያጎ። እወ። ጎራሕ። ጎራሕ። በራሕን ጎራሕን ማለት እዩ። ሕራይ። ሳንዲያጎ እንታይ ማለት እዩ? እ? ሳንዲያጎ። ሳንዲያጎ። እወ። ጎራሕ። ጎራሕ። ካልእ ኸ? እ? ካልእ? እዚ ካልእ ኸላይ በራሕ። በራሕ፣ በራሕ፣ ጎራሕ። ኦ፣ ግርም፣ ሕራይ። ሳሙኤል፣ ምስላ ክነግረካ። ዓይኒ ነብሪ ናብ ጤል፣ ዓይኒ ጤል ናብ ጠጠም። እዚስ ብኸመይ ከተረድኦ? እንታይ እዩ እቲ መልእኽቱ ብሕጽር ዝበለ ክትነግረና? ዓይኒ ነብሪ? ዓይኒ ናብ ጤል። ዓይኒ ናብ ጤል። ነብርኸ? ነብሪ። ነብርኻ ናብ ዓይኒ። ናብ ዓይኒ። ሕራይ። ኣጆኻ፣ ኣጆኻ። ኣነ ክንደይ ዕድመ ኣነ? ኣነ ክንደይ ዕድመ እሞ? ሓሙሽተ። ሓሙሽተ፣ ሕራይ። ዓይኒ ነብሪ ናብ ጤል፣ ዓይኒ ጤል ናብ ጠጠም። ጠጠም እንታይ ማለት እዩ? ጠምጠም። ጠምጠም። ጠጠም ወይ ጠምጠምሲ እንታይ ፍልልዩ? እወ። ጠምጠም። እስኪ፣ እስኪ፣ ኣጆኻ፣ ጽናሕ ናሆም። እቲ ጠምጠም ናብ በጊዕ ይኸይድ። ናብ በጊዕ ይኸይድ። እቲ ጠምጠም ናብ በጊዕ ይኸይድ። እቲ በጊዕ ኸላይ ናብዚ ይኸይድ። ናበይ? ናብ ዝብኢ። እቲ በጊዕ ኸላይ ናብ ዝብኢ ይኸይድ። ኣጣቕዕሉ፣ ኣጣቕዕሉ፣ ኣጣቕዕሉ። ንፉዕ፣ ንፉዕ ሳሙኤል፣ ንፉዕ ሳሙኤል። ንፉዕ፣ ንፉዕ። ሕራይ፣ ናብ ናሆም ኢና መጺእና ዘለና። ናብ ናሆም፣ ናሆም፣ ሙሉእ ስምካ እስከ ንገሮም። ንገሮም። ሙሉእ ስምካ ንገሮም። ሙሉእ ስም ናሆም ገረንሰ፣ ናሆም ገብረትንሳኤ። ኣይተልግባ፣ ኣይተልግባ። ናሆም ገረንሰ ኣቢቲ። ኣቢቲ፣ ኣይተልግባ፣ ኣይተልግባ። ከምዚ፣ ኣጆኻ። ኣይትድነን፣ ከምዚ። እዋ፣ ከምኡ። ዋይ፣ ክኢልዋ ሕጂሲ። ደይልግባ ደሎ። ኣይተልግባ። ናሆም ገረንሰ ኣቢቲ። ናሆም ኣቢቲ። ናሆም ገረንሰ። ናሆም ገብረትንሳኤ። ናሆም ገረንሰ፣ ናሆም ገብረትንሳኤ ኩሉ ናይ ናሆም ሽም እዩ። ኣጣቕዕሉ። ንፉዕ ዝወደይ፣ ንፉዕ፣ ንፉዕ። ሕራይ። ናሆም፣ ንፋስ ካበይ እዩ ዝመጽእ ናሆም? እንታይ? ንፋስ። ንፋስ ካብ ሸይጣን። ካብ ሸይጣን! ካብ ሸይጣን። ሆ! ንፋስ ካብ ሸይጣን ይመጽእ። ሸይጣን ካበይ ይመጽእ? ሸይጣን እወ። ካብ ገዝኡ። ካብ ገዝኡ። ካብ ገዝኡ። ኣበይ ገዝኡ? ኣበይ? እዚ ኣብ ቀላይ። ኣብ ቀላይ። ኦ፣ ኣብ ቀላይ ደኣ ከመይ ገይሩ ደኣ ገዛ ሰሪሑ ኣለዉ? ኣብ ውሽጢ ገዛ ኣለዎ። ኣብ ውሽጢ? ክንደይ ስታንሳ ኸውን ኣሎ ኢልካ ትግምት? ክንደይ? ክንደይ ሳሎን ኣለዎ ዶ? ክሽነ፣ ሽቓቕ፣ ገለ ኣብኡሲ? ክንደይ ሳሎን? እወ። ክልተ። ክልተ ሳሎን። ሕራይ፣ መደቀሲ ክንደይ? መደቀሲ ክንደይ ሓደ። መደቀሲ? ሓንቲ መደቀሲ። እወ፣ ሓደ ስለ ዝኾነ ሰበይቲ የብሉን ድዩ? ሰበይቲ ኣለዎ ዶ? የብሉን። የብሉን። የብሉን፣ የብሉን። በይኑ እዩ፣ እስካብ ብሉይ ዝቕመጥ። ሕራይ። ኣብቲ ትሕቲ ቀላይ ሕጂ ዚንጎ ከመይ? ብዚንጎ ድዩ ዝጥቀም? ብክስታይ፣ ብዚንጎ። ብምንታይ እዩ ሰሪሕዎ? ብዚንጎ። ብዚንጎ ገይሩ። እሞ ማይ ክኣትዎ ድዩ እቲ ገዝኡ? እዚ ምሸት እንድሕር ኮይኑ፣ ካብ ገዝኡ መፂኡ ስጋብ ፎርቶ ይኳለል። ይኳለል። ኦ! እንታይ ይገብር? ሮንዳ ድዩ ዝሓድር? እንታይ ይገብር? እንታይ ይገብር? እንታይ ይገብር? እዋ። ምስ ተኳለለ እንድሕር ኣብቲ ፎርቶ ሰብ እንድሕር ረኺቡ፣ ሒዝዎ ናብቲ ገዝኡ ይኸይድ ዶ ኣብኡ ጠቢሱ ይበልዖ። ኦ፣ ኦ፣ ኦኬ። ጠቢሱ በልዖ፣ ሃ? ኦ፣ እዚ ከምዚ ገለ ዓይነት ሸይጣን እዩ። እንታይ ድንሽ የብሉን ድዩ ሰብ ዝጠብስ? እንታይ? ድንሽ የብሉን። ሽጉርቲ ስለ እዚ ሸይጣን ዝኾነ፣ ስለ ድኻ ዝኾነ፣ እዚ ድንሽ የብሉን። ድኻ እዩ ኸዓ እቲ ሸይጣን። ስለዚ ድንሽ ገለመለ የብሉን። ሰብ ኣናድዩ ጠቢሱ ገለ ይበልዕ ኢልካዮ። ሕጂ ንፋስ መን እዩ ዘምፅኦ ኢልካዮ? ሸይጣን የምፅኦ። ከመይ ገይሩ የምፅኦ ደኣ? የምፅኦ፣ እዚ እንድሕር ኣብ ምንታይ ገይሩ የምፅኦ? ኣብ ምንታይ? እወ። ኣብ ዘንቢል? ኣብ ኣፉ። ኣብ ኣፉ። ኣብ ኣፉ ሒዝዎ መፅእ። ኣጣቕዕሉ፣ ኣጣቕዕሉ፣ ኣጣቕዕሉ። ነቲ ንፋስ ኣብ ኣፉ ሒዝዎ ይመፅእ እሞ ዳሕራይ ጎማ ነፍሓሉ። እወ፣ ነቲ ሓመድ ካብ ሓመድ ሰትይዎ፣ ሰትይዎ እንድሕር ሓሪቑ ሁህ ይብሎ ዶ፣ ሽዑ እቲ ሓመድ ይኸይድ። ሽዑ ዘራጊቶ ኸውን። ኣቤት ሳይንቲስት ናሆም፣ ኣጣቕዕሉ፣ ኣጣቕዕሉ። ሕራይ። ናሆም፣ ዓለም ኣብ ክንደይ ትምቀል? ዓለም እወ። ዓለም ኣብ 10። ኣብ 10 እያ ትምቀል። 10 ኸ ኣብ ክንደይ ይምቀል? 10። ኣብ ዓለም ዶ ምቀል ዋላ ኣብ ምንታይ ይምቀል? ኣብ ምንታይ? እዋ፣ ኣብ ምንታይ ምቅላዕ 10? 10 ኣብ ኤርትራ። 10 ኸዓ ኣብ ኤርትራ ምቀል። ኣጣቕዕሉ፣ ኣጣቕዕሉ፣ ኣጣቕዕሉ። ዓለም ኣብ 10 ትምቀል፣ 10 ኸዓ ኣብ ኤርትራ ይምቀል። ከክንደይ በጽሓና 10? 10? ንኹልና። ንኹልና? እዋ፣ እዋ። ብዙሕ ይበጽሓና። ከክንደይ? ገምት። ከክንደይ? ሓሓሙሽተ። ሓሓሙሽተ። ንዓይ ንዓኻን ማለት እዩ። ንኻልኦት ሰብ ከላ። ሰልዲ ድዩ እቲ 10? እንታይ እዩ እቲ ንማቐሎ ዘለና? እዚ እሱ ስጋ እዩ። ስጋ እዩ። 10 ኪሎ ማለት እዩ። እስኪ ምስላ ክሓተካ፣ ቆጺሩ ዘይህብ ሌባ፣ ቆጺሩ ዘይቅበል ሌባ እንታይ ማለት እዩ? እንታይ ማለት? እወ። ሰብ። ሰብ። ሰብ እንታይ ዓይነት ሰብ? እንታይ ዓይነት? ማለት? በራሕ። በራሕ። ኣራይ። በራሕ። እንታይ ማለት እዩ? ቆጺሩ ዘይቅበል ሌባ፣ ቆጺሩ ዘይህብ ሌባ። ዘይህብ ሌባ? እዚ ሸይጣን። ሸይጣን ኣብዚሕኻሉ። ሸይጣን ኣይኮነን። ሌባ በይኑ እዩ፣ ሸይጣን በይኑ እዩ። ቆጺሩ ዘይህብ ሌባ እንታይ ማለት እዩ? ቆጽሊ ሌባ። ቆጺሩ ዘይህብ ሌባ። ቆጽሊ ሌባ ዝህብ እዚ ጽሉል። ጽሉል፣ ኣጣቕዕሉ፣ ኣጣቕዕሉ። ቆጺሩ ዘይህብ ሌባ ማለት ጽሉል ማለት እዩ። መደብና ኣብዚ ክንውድእ ኢና። ቅድሚ ምውዳእና ቆልዓ ወዲ ወዶም እዩ። ኣባሓጎይ፣ ኣባሓጎይ፣ እዛ ኮንጎ ወስዶ ይብሎም። እንታይ ኢልካዮ? ክንሕምብስ ንኸይድ ኣለና እሞ ናትካ ኮንጎ ክወስዶ። እዋ፣ እቲ ናትካ ኸ? እቲ ናተይ ደኣ ኣብኡ ክንሕምብስ ከለና ኣብቲ ወሰን ምሽ ንገድፎ እናሰረቑኒ። እሞ እሱ ዶ ይትወስዶ? ሓድሽ እንዲ ኮይኑ። እሞ ኸ ናትካ ክወስድ? ኪድ ኣታ ቆልዓ፣ ናተይ ኮንጎ ኸ መፍትሒ ዶ ኣለዎ እዩ? ኢሎም ንብለኩም። ሕራይ፣ ናይ ሎም ምሸት መደብና ኣብዚ ኣጺና ኣለና። ብናይ ጽባሕ መደብ ክሳብ ንራኸብ። ናይ ሓጎስ ወልደገብርኤል ድዩ ክኸውን? እታ ፍላት ኣሎ ኢልካ ኢኻ። ኣበይ፣ ኣበይ ክትውቀጥ? ኣበይ ክትውቀጥ? እታ ፍላት ኪድ፣ ኪድ፣ ኪድ። ምራጭ፣ ንዓ፣ ንዓ፣ ንዓ። ኣነ እንታይ ኢለካ? ኣብዚኣ ከይትቕልቅል ታፍላ ስለ ዘሎ ታፍላ፣ ታፍላ። ስለዚ ኪድ፣ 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 ከይትመጽእ። እዚኦም ኣብ ጅቦም እምኒ ሓቒፎም ዝዘሩ ሰባት ከይተእትወለይ፣ ከይተእትወለይ። ነዳፈት እደይ። ናሆም፣ ዓለም ኣብ ክንደይ ትምቀል? ዓለም? እወ። ዓለም ኣብ 10። ኣብ 10 እያ ትምቀል? 10 ኸ ኣብ ክንደይ ይምቀል? 10? ኣብ ዓለም ዶ ምቀል ዋላ ኣብ ምንታይ ይምቀል? ኣብ ምንታይ? እወ፣ ኣብ ምንታይ ይምቀል 10? 10 ኣብ ኤርትራ። 10 ኸዓ ኣብ ኤርትራ ምቀል። ኣጣቕዕሉ፣ ኣጣቕዕሉ፣ ኣጣቕዕሉ። ዓለም ኣብ 10 ትምቀል፣ 10 ኸዓ ኣብ ኤርትራ ይምቀል። ከክንደይ በጽሓና 10? 10? ንኹልና። ንኹልና? እወ፣ እወ። ብዙሕ ይበጽሓና። ከክንደይ? ገምት። ከክንደይ? ሓሓሙሽተ። ሓሓሙሽተ። ንዓይ ንዓኻን ማለት እዩ። ንኻልኦት ሰብ ከላ። ሰልዲ ድዩ እቲ 10? እንታይ እዩ እቲ ንማቐሎ ዘለና? እዚ እሱ ስጋ እዩ። ስጋ እዩ። 10 ኪሎ ማለት እዩ። እስኪ ምስላ ክሓተካ፣ ቆጺሩ ዘይህብ ሌባ፣ ቆጺሩ ዘይቅበል ሌባ እንታይ ማለት እዩ? እንታይ ማለት? እወ። ሰብ። ሰብ። ሰብ እንታይ ዓይነት ሰብ? እንታይ ዓይነት? ማለት? በራሕ። በራሕ። ኣራይ። በራሕ። እንታይ ማለት እዩ? ቆጺሩ ዘይቅበል ሌባ፣ ቆጺሩ ዘይህብ ሌባ። ዘይህብ ሌባ? እዚ ሸይጣን። ሸይጣን ኣብዚሕኻሉ። ሸይጣን ኣይኮነን። ሌባ በይኑ እዩ፣ ሸይጣን በይኑ እዩ። ቆጺሩ ዘይህብ ሌባ እንታይ ማለት እዩ? ቆጽሊ ሌባ? ቆጺሩ ዘይህብ ሌባ። ቆጽሊ ሌባ ዝህብ እዚ ጽሉል። ጽሉል፣ ኣጣቕዕሉ፣ ኣጣቕዕሉ። ቆጺሩ ዘይህብ ሌባ ማለት ጽሉል ማለት እዩ። መደብና ኣብዚ ክንውድእ ኢና። ቅድሚ ምውዳእና ቆልዓ ወዲ ወዶም እዩ። ኣባሓጎይ፣ ኣባሓጎይ፣ እዛ ኮንጎ ወስዶ ይብሎም። እንታይ ኢልካዮ? ክንሕምብስ ንኸይድ ኣለና እሞ ናትካ ኮንጎ ክወስዶ። እዋ፣ እቲ ናትካ ኸ? እቲ ናተይ ደኣ ኣብኡ ክንሕምብስ ከለና ኣብቲ ወሰን ምሽ ንገድፎ እናሰረቑኒ። እሞ እሱ ዶ ይትወስዶ? ሓድሽ እንዲ ኮይኑ። እሞ ኸ ናትካ ክወስድ? ኪድ ኣታ ቆልዓ፣ ናተይ ኮንጎ ኸ መፍትሒ ዶ ኣለዎ እዩ? ኢሎም ንብለኩም። ሕራይ፣ ናይ ሎም ምሸት መደብና ኣብዚ ኣፂና ኣለና። ብናይ ጽባሕ መደብ ክሳብ ንራኸብ።